ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኹም? ሎሚ ኣብ ከተማ ኣስመራ ብምኽንያት ዋንጫ ሰማእታት ዝተኻየደ ውድድር ብሽክለታ ዝምልከት ትሕዝቶ ሒዝና ቀሪብና ኣለና። ሰናይ ምክትታል። ብፌደሬሽን ብሽክለታ ዞባ ማእከል ተወዲቡ ንክልተ መድረኽ ዕምሪ ዘለዎ ውድድር ዋንጫ ሰማእታት 2026 ተቐዳደምቲ ማውንቴን ባይክ ቀዳም 30 ሰነ 2026 ኣብ ኤክስፖ ከባቢ ሓምሻይ መደበር ፖሊስ ውድድር ኣካይዶም። በዚ መሰረት ኣንጊሆም ውድድሮም ዘካየዱ ምድብ ሲ ኮይኖም 30 ኪሎ ሜትር ንምሽፋን 99 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ፈደሪኮ እስቲፋኖስ ካብ ጋንታ ኣድማስ ድማ ንውድድሩ ብ55 ደቂቕን 5 ካልኢትን ብዝኾነ ግዜ ቀዳማይ ናይ መድረኽ ዓወት ኣመዝጊቡ። እሰይ ብርሃነ ካብ ጋንታ ኣድማስ፣ ሄኖስ ዳዊት ካብ ጋንታ ትጽቢት፣ ኤስሮም ምስግና ካብ ጋንታ ሳሊና፣ ኣቤል ሽሻይ ብውልቂ፣ መርሃዊ ዘሚካኤል ካብ ጋንታ ሳሊና፣ ኬብሮን ጽጋብ ካብ ጋንታ ቀይሕ ባሕሪ፣ ካቢኤል ነጋሲ ካብ ጋንታ ገጀረት፣ ዮናታን ተስፋጋብር ካብ ጋንታ ጎዳይፍ፣ ዳንኤል ኣሌክሳንደር ካብ ጋንታ ኣርባዕተ ኣስመራ ድማ ካብ ካልኣይ ክሳብ 10ይ ተዓዊቶም። ክቡራት ተኸታተልትና፣ ቀጺሎም ውድድሮም ዘካየዱ ምድብ ቢ ኮይኖም 40.5 ኪሎ ሜትር ንምሽፋን 130 ተቐዳደምቲ ኣብ መስርዕ ተረኺቦም ኣብ ዘካየድዎ መሳጢ ውድድር ኬብሮን ፍጹም ካብ ጋንታ ጽንዓት ንውድድሩ ብ1 ሰዓትን 4 ደቂቕን 15 ካልኢትን ብዝኾነ ግዜ 39 ኪሎ ሜትር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ሱራፌኤል ሰመረ ካብ ጋንታ ኣድማስ፣ ካሌብ ደበሳይ ካብ ጋንታ ሳሊና፣ ፍጹም ዕቑባይ ካብ ጋንታ ኣርባዕተ ኣስመራ፣ ኣብርሃም ዓንደማርያም ካብ ጋንታ ትጽቢት፣ ህያብ ዮሴፍ ካብ ጋንታ ቀይሕ ባሕሪ፣ ናሄር ሜሮን ካብ ጋንታ ኣርባዕተ ኣስመራ፣ ናታን ሳሮን ካብ ጋንታ ትጽቢት፣ እሰይ ዳዊት ካብ ጋንታ ገጀረት፣ ተመስገን ዳንኤል ካብ ጋንታ ኣድማስ ካብ ካልኣይ ክሳብ 10ይ ናይ መድረኽ ዓወት ዘመዝገቡ ተቐዳደምቲ እዮም። ክቡራት ተኸታተልትና፣ ምስ ዕዉት ናይ ምድብ ቢ ዘካየድናዮ ዕላል ናባኹም ከነብሎ ኢና። ነቲ ውድድር ኣመልኪቱ ዝሃበና ድማ እዚ ዝስዕብ እዩ። ቀጺልና ብተቐዳደምቲ ደቂ ኣንስትዮ ዘካየዶ ውድድር ክንራኸብ ኢና። ምክትታልኩም ክትቅጽሉ ደጊምና ንዕድም። ኬብሮን ፍጹም ይበሃል። ካብ ጋንታ ጽንዓት ማለት እዩ። ቀዳማይ ዋንጫ ሰማእታት ማለት እዩ። ቀዳማይ ኮይኑ። ጽቡቕ። እስከ ናይ ሎም መዓልቲ ቀዳማይ መድረኽ ዋንጫ ሰማእታት ከመይ ትገልጻ? ካብ መወዳድርትኻ ኹን ካብ ምድላዋትካ ከመይ ነይሩ ውድድር? ድማ ነቲ ልዑል እግዚኣብሔር ኣምላኽ ክብሪ ምስጋና ንበይኑ ይኹን። ቀጺለ ድማ ጸወታ ጽቡቕ እዩ ነይሩ ብጣዕሚ። ቁሩብ ንታሕቲ ንፋስ ነይሩ፣ ግን ደሓን ማስ በዓል እግዚኣብሔር ኣምላኽ ስዒርና ኣለና። እሱ ይብለኒ ከዓ። ኣብ ዝሓለፈ ውድድራት ጋንታ ጽንዓት ቁሩብ ካብተን ኣድማስን ትጽቢትን ካልእን ትሕት ኢላ ጸኒሓ። ሎሚ ብየናይ ፍሉይ ኣገባብ እያ ተቐሪባ ኣብ ዓወት መጽያ ዘላ? እስከ እንታይ እቲ ፍሉይነት? ካብ ካልኦት ጋንታታት እኮ ቁሩብ ልዕልና ዋላ ኣይትነበርናስ ምስ ምምጻእ ስልጣንና ናይ ቅድሚ ሕጂ ነበረ ማለት እዩ መዳ፣ መምህር መዳ፣ ካልኣይ ከዓ ብተሓጋጋዚ ጆዝ ነበረ፣ ኣብ ስልጣን ዘሎ ሕጂ እውን መስ ጽቡቕ ትሬን ሂቦምና እዮም። ኣብቲ ንኸዶ ነበርና እውን ኩሉ እንዳደገፉ ኩሉ ሓገዝ ሂቦምና እዮም። እሱ ክብል እየ ዝደሊ። ሓፈሻዊ ጋንታ ጽንዓት ሕጂ ኣብ ከመይ ኩነታት ኣላ? ኣቋውማኣ ኹን ኣወዳድባኣ? ዋ፣ ጽቡቕ ኣላ ሕጂ ዶ፣ ደሓን ክንቅጽል ኢና እንዳዓወትና ከዓ። ጽቡቕ፣ ቀዳማይ ኮይንካ ተዓዊትካ ኣለኻ እሞ ካልኣይ መድረኽ እንታይ ኢና ክንጽበ? ብዝበለጸ ማስ በቃ ብዓወት እዩ፣ ብቐዳማይ ማለት እዩ። ጽቡቕ፣ ንሕና እውን ኣብ ዓወት ክንራኸብ ካልኣይ መድረኽ ሰብ ሙሉእ ተስፋ ኢና። ደጊምና እንቋዕ ሓጎሰካ። የቐንየለይ። 36 ኪሎ ሜትር ካብ ዝሸፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየደኦ ጸወታ ካብ ግዜ ናብ ግዜ ብቕዓታ ተመስክር ዘላን ተዓዋቲት ዋንጫ ናጽነትን ተቐዳዳሚት ብስራት እስቲፋኖስ ካብ ጋንታ ጋላ ነፍሒ ንውድድራ ብ1 ሰዓትን 16 ደቂቕን 23 ካልኢትን ብዝኾነ ግዜ ቀዳመይቲ ኮይና ተዓዊታ። ማሙቕ ተወልደ ካብ ጋንታ ሰራዊት ሳዋ፣ ባና ፍጹም ካብ ጋንታ ጋላ ነፍሒ፣ የሩሳሌም ፋኒኤል ካብ ጋንታ ኤርስታርስ፣ ኮኸብ ተወልደ ብርሃን ካብ ጋንታ ሰራዊት ሳዋ፣ መኽሰብ ሰመረ ካብ ጋንታ ጽንዓት፣ ዘቢብ ተስፋጋብር ካብ ጋንታ ትጽቢት፣ ኣርያም ኪዳነ ካብ ጋንታ ሳሊና፣ ሱሱና ተስፋ ገርግሽ ካብ ጋንታ ሳሊና፣ ሳማርያ ሽሻይ ካብ ጋንታ ጽንዓት ድማ ካብ ካልኣይቲ ክሳብ 10ይቲ ናይ መድረኽ ዓወት ኣመዝጊበን። ክቡራት ተኸታተልቲ፣ ነዚ ካብ ግዜ ናብ ግዜ ብቕዓታ ተመስክረሉ ዘላ ውድድር ተዓዋቲት ቀዳማይ መድረኽ ዋንጫ ሰማእታት ብስራት እስቲፋኖስ ዘካየድናዮ ዕላል ድሕሪ ውድድር ኣመልኪታ ናባኹም ከነብሎ ኢና። ደጊምና ኣብ ምድብ ኤ ናይ ዓበይቲ ክንራኸብ ኢና። ሕጂ እውን ደጊምና ሰናይ ምክትታል። ሕራይ ብስራት፣ እስከ ናይ ሎም መዓልቲ ካብቲ ናይ ዝሓለፈ እንታይ ፍልይ የብሎ? ዋንጫ ናጽነት ተዓዊትኪ ኢኺ። ሕጂ እውን ኣብ ወርሒ ጉንበትን ወርሒ ሰነን ዝካየድ ብክብሪ ናይ ዓበይቲ ናይ ሰማእታትን ናይ ናጽነትን ዝኾነ ውድድር እዩ። ስለዚ ናይ ጉንበት ዋንጫ ናጽነት ዓቲርኪ ኢኺ። ሕጂ እውን ዋንጫ ሰማእታት ቀዳመይቲ ኮይንኪ ተዓዊትኪ ኣለኺ። እስከ ፍሉይነት ንዓኺ እንታይ እዩ? ደጋጊምኪ ቀዳመይቲ ኮይንኪ ትዕወቲ ዘለኺ ጸወታ ውድድር እሞ እንታይ እዩ እቲ ፍሉይነት? እዚ ጸወታ እዚ ፍሉይነት ዘብል የብሉን። ዋንጫ ሰማእታት ብምዃኑ ድማ ጽዒርናሉ። ቀዳመይቲ ኮይንኪ ትዕወቲ ኣለኺ። እስካብ ሕጂ መወዳድርትኺ እስከ ከመይ ትረኽብየን ኣለኺ? ናብቲ ናትኪ ብቕዓት መጻ ኣለዋ ዶ? ፍትናኺ ኣለዋ ዶ ትብሊ? እወ፣ እዚ ጸወታ እዚ ፈታኒ እዩ። ኣነ ድማ ካብቲ ናተን ንላዕሊሲ ክኸውን እየ ዝደሊ። ንስኺ ዲኺ ማራ ጸብለል ትብልየን ዘለኺ ዋላስ እሰን እየን ቁሩብ? ምኽንያቱ ቀጻሊ ኣብዚ ዝካየድ ዘሎ ውድድር ብፍላይ ሕጂ እዘን ክካየዳ ዝቐነያስ ንቕጽበታዊ ውድድር ንቮላታ ንስኺ ክትስዕርየን ዘለኺ። ብቕዓተን እስከ ከመይ ትርእይዮ ኣለኺ? ብቕዓተን ደሓን እዩ። እዚ ድማ ከዓ ፈታኒ ክኸውን ኣይክእልን እዩ። ኣነ ድማ ካብዚ ንላዕሊ ክኸውን እየ ዝደሊ። ካብዚ ንላዕሊ ኮይነስ ኣፍ ናይ ዓበይቲ ሰጊረ ክወዳደር እየ ዝደሊ። ሕራይ የቐንየልና በሊ። ኣብ መወዳእታ ውድድሮም ካብ ዘካየዱ ዓበይቲ ማውንቴን ባይክ ምድብ እ ኮይኖም 128 ተቐዳደምቲ 45 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ኣብ ዘካየድዎ ሓያል ውድድር ድማ ተዓዋቲ ዋንጫ ናጽነት ሙሴ ሚካኤል ካብ ጋንታ ትጽቢት ንመወዳድርቱ ብሽኳ ረቲዑ ቀዳማይ ኮይኑ ተዓዊቱ። ማርዶካይ ብርሃነ ካብ ጋንታ ኣድማስ፣ ዮናታን የማነ፣ ማርዶካይ ሳምሶም፣ ሃብቶም ኪዳነን ሰለስቲኦም ካብ ጋንታ ትጽቢት፣ ተመስገን ኣቶ ብርሃን ካብ ጋንታ ኣድማስ፣ ተመስገን ሳሙኤል ካብ ጋንታ ጎዳይፍ፣ ኮኸብ ኣማኑኤል ካብ ጋንታ ቀይሕ ባሕሪ፣ ኣማኑኤል ጸጋይ ካብ ጋንታ ጎዳይፍ፣ ሄኖስ ኢየብ ካብ ጋንታ ገጀረት ካብ ካልኣይ ክሳብ 10ይ ተመራሪሖም ናይ መድረኽ ዓወት ዘመዝገቡ እዮም። ክቡራት ተኸታተልትና፣ ዋንጫ ሰማእታት ከምዚ ዝተኸታተልኩሞ ማውንቴን ባይክ ብናይ ቀዳማይ መድረኽ ፈሊሙ ኣሎ። ኣብዚ ናይ ዓበይቲ ውድድር ማውንቴን ባይክ ቀዳማይ ኮይኑ ዝተዓወተ ተቐዳዳማይ ሙሴ ሚካኤል ዝሃበና ድሕርቲ ውድድር ድማ ናባኹም ከነብሎ ኢና። ሕጂ እውን ደጊምና ሰናይ ምክትታል። ኣብ ቀዳማይ መድረኽ ዋንጫ ሰማእታት ናይ ዳኮርሶ ዝካየድ ኣብ ከባቢ እንዳ ማርያም ክንራኸብ ኢና። ሰናይ ምክትታል ክቡራት ተኸታተልትና። ነዚ መደብ ኣብ ኩሉ ንኽበጽሕ ሼር፣ ላይክ፣ ሃናጺ ርእይቶን ዘለኩም ድማ ኣብ ናይ ኮመንት ሴክሽን ጸሓፉልና። ክቡራት ተኸታተልትና፣ ኣብዚ ክካየድ ዝወዓለ ናይ ሎም መዓልቲ ተቐዳደምቲ ዓበይቲ ካታጎሪ ኤ፣ ሕጂ እውን ኣብ ዋንጫ ናጽነት ቀዳማይ ኮይኑ ዝተዓወተ ሙሴ ሚካኤል እዩ ተዓዊትሉ ዘሎ። ፈለማ ሙሴ ሚካኤል፣ እንኳዕ ሓጎሰካ። ከመይ ነይሩ ውድድር? ሓጎስ ኩላና ሳንዲያጎ ውድድር ድማ ብጣዕሚ ጽቡቕ ጸኒሑ። ቁሩብ ሓይሎምና ገለ እምበር ኩሉ ጽቡቕ ጸኒሑ። ኣብዘን ክልተ ዓበይቲ ታሪኻውያን ወርሒ ጉንበትን ሰነን ነካይደት ናይ ናጽነትን ናይ ሰማእታትን በርቲዕኻ መጺእኻ ኣለኻ። ምስጢር ዓወትካን ፍሉይነትን እንታይ እዩ? እዋይ፣ ምስጢር ዓወተይ እኮ ሳላ ጋንታ እዩ ኩሉ። ማለት በይነይ ዝሰራሕኮ ነገር የለን፣ ብፍሉይ ዝገበርኮ የለን፣ ኩሉ ትሬኒንግ። ንጋንታይ ድማ ብፍሉይ ስለ ንዓይ ዝስውኡለይ ድማ ንዖም ከመስግኖም ደሊ፣ ብፍሉይ ማለት እዩ። ኣብዚ ናይ ናጽነት ዝሓለፈ ተዓዊትካ ኣለኻ። ነዛ ካልኣይቲ ናይ ሰማእታት ተዓዊትካ ኣላ። ክልተ ዓበይቲ ኣብ ሃገርና ብረዚን ዝበዓላ ኢኻ ትዕወት ዘለኻ። እንታይ ሓላፍነት ከሸክመካ እዩ? እዚ ሓላፍነት ኣበርቲዐ ንኽጽዕረሉ ማለት እዩ። ኣበርቲዐ ንኽጽዕረሉ የሰክመኒ ሓላፍነት። ጽቡቕ። እስከ ሎም መዓልቲ ጉጅለ ትመቓቐል ውዒላ እያ። ኣብ መወዳእታ ተኣኪባ እያ ቅጽበታዊ ውድድር ኣካይድኩም። ኣብ ቅጽበታዊ ውድድር ኣመና ክብድሁን እዮም ዝበልካዮም ጋንታታት ወይ ውልቀ ተቐዳደምቲ መን ነይሮም? እዋ፣ ሓቂ ዘረባ እኮ ብፍሉይ ድብሎ የለይ እንዲ፣ ግን ኩሎም ካብ ጋንታ እዮም ደስግኡኒ። ኩሎም ኣብቲ ጋንታ ሓደ ካብ ሓደ ድበልጽ የብልና። እሶም እዮም ደስግኡኒ ነይሮም ደቂ ጋንታይ። እሞ ጋንታ ትጽቢት ኣብ ዋንጫ ናጽነት ብዓብላሊ ኣብ ኩሉ ካታጎሪ ተዓዊታ እሞ፣ ሕጂ ኸ ከመይ እያ ክትቅጽል? ሕጂ ድማ ብዘለና ነዚ ዘምጸናዮ ማለት እዩ፣ ኣዚና ንጸረሉ ኢና። ደጊመ እንቋዕ ሓጎሰካ። ኣብ ካልኣይ መድረኽ ዓወት ክንራኸብ ሰብ ምሉእ ተስፋ ኢና። Thank you።